ሻሎም፣ ሻሎም፣ ሻሎም። ናይ እግዚኣብሔር ቤተሰብ ከመይ ሓዲርኩም? ሰላምን ጸጋን ክርስቶስ ምስ ኩልኹም እዩ። ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ንመዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል በቦነቱ ንመካሕ ዝብል እዩ። በቦነቱ ንመካሕ። ንእግዚኣብሔር በቦነቱ ንመክሐሉ፣ በቦነቱ ንዕረፈሉ፣ በቦነቱ ኣብ ህይወት ንተሓጎሰሉ። ምኽንያቱ ንሱ ድንቂ ዝኾነ ኣቦ ስለ ዝኾነ። ሃሌሉያ። ስለዚ ሎሚ በቦነቱ ምዕራፍ፣ በቦነቱ ምምካሕ ዝብል ሓሳብ ክንርኢ ኢና። መጽሓፍ ቅዱስ ወንጌል ማቴዎስ ምዕራፍ 6 ካብ ጥቕሲ 25። ካብ መብልዕሲ ህይወት ዶ ኣይበልጽን? ካብ ክዳንስ ስጋ ዶ ኣይበልጽን? ስለዚ ንህይወትኩም ብትበልዕዎ፣ ብትሰትይዎ ወይ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ። ነዕዋፍ ሰማይ ተመልከቱ። ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ ኣይዓጽዳ፣ ኣብ ማዕከን እውን ኣይእክባን እየን። ንስኻትኩም ግዳ ካባታተን ብዙሕ ዶ ኣይትበልጹን ኢኹም? ሃሌሉያ። ካባኻትኩም ተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ከመይሲ ብናይ ክዳን እትጭነቑ፣ ንዕምበባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙ፣ ኣይፈትሉ። ምስናይዚ ግና ሰሎሙን እኳ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ፣ ኣቱም ጉዱላት እምነት፣ ንዓኻትኩም ግዳ ክንደይ ኣብሊጹ ኣይከድነኩምን? እምበኣርሲ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። ነዚ ኩሉ ኣህዛብ ይደልይዎ እዮም እሞ፣ ንዓኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም። ጽባሕ ንርእሳ ትጭነቕ እያ እሞ፣ ንጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ ይኣኽላ። እግዚኣብሔር ኣምላኽ ስሙ ይባረኽ። ጎይታና የሱስ ክርስቶስ ኣብዚ ጽሑፍ እግዚኣብሔር በቦነቱ ኣብ ህይወት ክንዓርፍ ዘንብር ኣቦ ከም ዘለና፣ ስሌና ግዲ ዝብሎ ኣቦ ከም ዘለና፣ ጉዳይና ጉዳይ ዝኾነ፣ ነገርና ነገሩ ዝኾነ፣ ስሌና ዝሓስብ ኣቦ ከም ዘለና፣ ነቦነቱ ኣሚንና ድማ ኣብ ህይወት ክንዓርፍ ክምህረና ስለ ዝደለየ እዩ። ኣቦ ስሌና ክሳዕ ክንደይ ግዲ ከም ዝብሎ ከርእየና ስለ ዝደለየ እዩ። ኣስተውዕሉ ኢልዎም። ክሳዕ ክንደይ እግዚኣብሔር ኣቦ ስሌና ከም ዝሓስብ ንኸርእየና ምስ ኣዕዋፍ ኣወዳዲሩ ርእይዎም። ኣዕዋፍ ረእይወን ኢልዎም። ኣይዘርኣ፣ ኣይፈትላ፣ ኣይዓጽዳ፣ እቲ ናይ ሰማይ ኣቦኹም እዩ ዝምግበን ኢሉ። ኣስተውዕሉ ኣሕዋት፣ ነዕዋፍ እኳ ከይተረፋ ንዘድልየን ቀለብ ዝከናኸን እግዚኣብሔር ኣቦ ኣሎ። ነዕዋፍ እኳ ከይተረፈ ብዘድልየን ዘበለ ዘንብረን ዘዳልወለን እግዚኣብሔር ኣቦ እዩ። ኣዕዋፍ ጥራሕ ዝረኸብኦ ምብላዕ እየን ዝፈልጣ፣ ብኸመይ ይዳለወለን ግን ጉዳየን ኣይኮነን። እግዚኣብሔር ግን ነዕዋፍ ከይተረፈ ንምንባረን ግዲ ዝብሎ ኣምላኽ እዩ። እዚ ጥራሕ ኣይኮነን፣ ንዕምበባ መሮር ተመልከቱ ኢሉ። ሃሌሉያ። ንኽዓብዩ፣ ጽባቒኦም ንኽገልጹ መን ይከናኸኖም? መን ዕድል ይኸፍተሎም? መንከ ነቶም ኣቑጽልቲ፣ ነቶም ዕምበባታት ዘለዎም ግርማ ንደገ ንኽገልጹ መን እዩ ዝከናኸኖም ኢልዎም? እግዚኣብሔር ባዕሉ እዩ ዝከናኸኖም። ኣይገርመኩምን? ነዞም ብእግርና ዝርገጹ ዕምበባታት እኳ ንዕኦም ንምክንኻን ግዲ ዝብሎ ኣምላኽ ካብ ኮነ፣ ነቲ ብመልክዑን ብምስሉን ዝፈጠሮ ሰብ ደኣ እግዚኣብሔር ክሳዕ ክንደይ ግዲ ዘይብሎ። ሃሌሉያ። ጎይታና የሱስ ክርስቶስ ሓደ ነገር ኢሉ፣ ብትበልዕዎ ኣይትጨነቑ፣ ብትኽደንዎ ኣይትጨነቑ፣ ምኽንያቱ ዝበለጸ ነገር ሂብኩም እግዚኣብሔር፣ በቲ ዝሓሰረ ነገር ግን ንስኹም ትጭነቑ ኣለኩም። እንድሕር ኣካል ሂብኩም ክዳን ከም ዝበኩም ርግጸኛ ኩኑ። እንተ ደኣ ህይወት ሂብኩም ኣሎ ኮይኑ መግቢ ከም ዝበኩም ርግጸኛ ኩኑ። ምኽንያቱ እግዚኣብሔር ስርሑ ኩሉ ምሉእ እዩ። ሃሌሉያ። ስለዚ እዚ ኩሉ ነህዛብ የድልዮም ኢሉ፣ ናይ ሰማይ ኣቦኹም ድማ እዚ ከም ዘድልየኩም ይፈልጥ እዩ። ነገር ግን ስለይ ግዲ ዝብሎ ኣቦ ኣለኒ፣ መንበሪ ኣቦ ኣለኒ፣ ስለይ ዝሓሊ ኣቦ ኣለኒ ዝብል ትብዓት ግና ውሽጥኹም ይእቶ። ንስኻትኩም እኳ ክፉኣት ክንስኹም ደቅኹም ባና ሓቲቶምኹም እምኒ ዘይትብዎም ካብ ኮንኩም፣ እቲ ናይ ሰማይ ኣቦኹም ደኣ ክንደይ ኣብሊጹ ንዝልምንዎ ጽቡቕ ዘይገብረሎም። ኣሕዋት፣ እቶም ምድራውያን ቤተሰብና እኳ ንሰናይና፣ ንዕቤትና፣ ንጽቡቕና ብዙሕ ዝጽዕሩ ካብ ኮኑ፣ እቲ ሰማያዊ ኣቦና ደኣ ንናትና ዕቤት፣ ንናትና ጽባቐ ክሳዕ ክንደይ ዘይተግህ፣ ሎሚ ሓደ ነገር ክነግረኩም፣ ስለ ጽባቐ ህይወትኩም ዝተግህ ኣቦ ኣለኩም። በቦነቱ ተመክሑ፣ በቦነቱ ተኣማመኑ። ንእግዚኣብሔር ክሳዕ ክንደይ በቦነቱ ዕሩፋት ምዃንና ኣብቲ ባዶ ምድረ በዳ ዝመስል ጎደና ህይወትና ነርእዮ። ዝከናኸን ኣቦ ኣለኒ፣ ስለይ ዝሓሊ ኣቦ ኣለኒ፣ ስለይ ግዲ ዝብሎ ኣቦ ኣለኒ። ሎሚ ሓደ ነገር ክነግረኩም፣ ብሓቂ ዝብለኩም፣ ኣቦነቱ እንተ ደኣ በሪሁልና፣ ሓልዮቱ እንተ ደኣ በሪሁልና፣ ስሌና ግዲ ዝብሎ መንበሪ ከም ዘለና እንተ ደኣ በሪሁልና፣ ኣብ ዘመን ኩሉ ህይወትና ኣቦነቱ ከነስተማቕሮ ክንጅምር ኢና። እግዚኣብሔር ሓደ ነገር እዩ ዝደሊ፣ በቦነቱ ዝምክሕሉ ውሉድ እዩ ዝደሊ ዘሎ። በቦኺ ተመክሒ፣ በቦኻ ተመካሕ፣ ብእኡ ዘለካ ትምክሕቲ ንዕኡ ኣባኻ ክረአን ክግለጽን ክገብሮ እዩ። ሎሚ ሓደ ሰብ ይኣውጅ፣ ስለይ ግዲ ዝብሎ ኣቦ ኣለኒ ይበል፣ ስለይ ዝሓሊ ኣቦ ኣለኒ ይበል። ኣሕዋት፣ ዕረፍቲ ውሉድ ኣብ ጻዕሪ ወላዲ እዩ ዘሎ። ጽባቐ ውሉድ ናይ መጻኢኦም ኣብ ትግሃት ወለዶም እዩ ዘሎ። ስለይ ዝተግሀ ኣቦ ኣለኒ፣ ስለይ ዘንብረኒ ኣቦ ኣለኒ ዝብል ትብዓት ሎሚ ኣብ ውሽጥኹም ይእቶ። ንመዓልትኹም ሎሚ በቦይ ክምክሐልኪ ኢልኩም እተውዋ። እዛ መዓልቲ እዚኣ ኣቦነት እግዚኣብሔር እንዳሓሰብኩም፣ ምሕረት እግዚኣብሔር እንዳሓሰብኩም፣ እዛ መዓልቲ ብኽብሪ ንበርዋ። ምኽንያቱ መንበሪኺ ኣቦኺ እዩ። በቦነቱ ግን ንስኺ ሎሚ ተመክሒ። ስለይ ግዲ ዝብሎ ኣቦ ኣሎ በሊ። ናይ ኣቦ ዘበለ ናትኪ እዩ። ውርሻ ወላዲ ንውሉድ እዩ፣ ናይ እግዚኣብሔር ድማ ንዓይን ንዓኹምን እዩ። ስለዚ በቦነቱ ንመካሕ። ሻሎም።